ተምላስ ኣብ ብዙሕ ኣጥንቲ ሒዘን ዘለዋ ኣዴታት ንሪኦ ነገር እዩ ስለምንታይ ከተምላስ ዝገብረልና ጥንሲ ከመይ ጌርና ኸ ክንሕግዘክን ንኽእል ሎማዓንቲ ብዛዕባኡ ክዛረበ ከመይ ውዒልኩም ኣሕዋተይ ትምህርትና ንቐፅል ተምላስ ኣብ ጥንሲ ሕጂ ካብ 60 ስጋብ 70% ዘለዋ ኣንስቲ ተምላስ ዝገብረለን ኣብ ጥንሲ ማለት እዩ ገሊኡ ሰብ ኣሎ ከዓ ወላ ሓንቲ ተምላስ ደየምልሶ ኣብ ገሊኡ ሰባት ከዓ ኣሎ 2% ድኸውን ሰባት ከዓ ሃይፐር ኤምስስ ንብሎ ብጣዕሚ የምልሰን ገሊአን ኣለዋ ከዓ ስጋብ ሆስፒታል ዝድቅሳ ኣብ ጥንሲ ኣብ ቁሩብ ፐርሰንቴጅ ከዓ ኣሎ ብምሕር ተምላስ እቲ ጥንሲ ክኸይድ ይኽእል ሕጂ ስለምንታይ እዩ ደምልሰና ኣብ ጥንሲ ሕጂ ሰለስተ ሆርሞን ናይ ጥንሲ ንዝክራ እንተኮይና እታ ጥንሲ ከም ዝሓዝክን እንታይ ትነግረና እታ HCG ትበሃል ሆርሞን ሽዑ ኤስትሮጀንን እቲ ፕሮጀስትሮን ከዓ ይልዕል ኣብ ጥንሲ ማለት እዩ ሕጂ እቲ HCG ዝበሃል ዝኾነ ነገር እሱ ክበዝሕ ከሎ ዝኾነ ነገር ክጨርወና ከሎ ወይ ክንበልዕ ክንደሊ ከለና ከምዚ ከምልሰና ይደሊ በቲ ሪሰርች ድብልዎ እታ ሰበይቲ ምእንታን ሕማቕ ነገር ከይትበልዕ ደየድልያ ንኸይትበልዕ ዝኾነ ነገር ክትርኢ ከለካ ከምዚ ከምልሰካ ደሊ ሕጂ ብኤቮሉሽን ከምኡ እዩ ይብሉ ኣብ ገሊኡ ሰብ ኣሎ ግን እዚ ደየምልሰን ናይ ገሊአን ኣሎ ከዓ ብጣዕሚ ይበዝሕ ብኸምኡ ከዓ የምልሰን ማለት እዩ ሕጂ ካብ ሰብ ናብ ሰብ ይፈላለዩ ድበዝሕ ካብቲ 60% ክሳብ 70% ደሎ ድበልክዎ ከዓ ኖርማል ካብ 6 ሰሙን ደሎ ስጋብ 14 ሰሙን ደሎ ብጣዕሚ ስለ ደልዕለ እቲ HCG ሆርሞን ድበሃል የምልሰን ማለት እዩ ኤስትሮጀን እንተልዕሉ ከዓ እቲ ናይ ጨና ዝጨንወካ ገለ ብጣዕሚ ይልዕል ማለት እዩ እቲ olfactory sensor ድበሃል ኣሎ ኣብዚ ፍንጫና ጨኒናስ ናብ ሓንጎልና ድኸይድ ማለት እዩ እሱ ሕጂ እቲ ቦታ ብጣዕሚ እቲ ናቱ ኣክቲቪቲ ይልዕል ብኢሜጅን ክሪእዎ ከሎ ማለት እዩ ሕጂ እዚ እንታይ እዩ ነገርና ኤስትሮጀን ክልዕል ከሎ እቲ ናይ ጨና ሴንሲቲቪቲ ናይ ታሰበይቲ ይልዕል ኣሎ ብኸምኡ እዩ ኖርማል ዝጨነ ነበረ ቅድሚ ጥንሲ ብጣዕሚ ይብርታዕ ከምልሰካ ከዓ ይደሊ ፕሮጀስትሮን ከዓ እንታይ ይገብር ሕጂ መግቢ ክሓልፍ ከሎ እቲ መግቢ ድሓልፈሉ ዳይጀስቲቭ ሲስተም ድበሃል ከምዚ ጨዋዳ እዩ ሕጂ ይእሰር ይፍታሕ ብኸምኡ እቲ መግቢ ንታሕቲ ድወርድ ማለት እዩ ሕጂ እዚ ፕሮጀስትሮን ግን ንዕኡ ከምዚ ተዘርግሐ ገብሮ ሕጂ እቲ መግቢ ይሓልፍ የለን ኣብቲ ከብድስ ኮፍ ብል ሕጂ ብኸምኡ ከምልሰካ ይደሊ ንታሕቲ ስለ ደይወርድ ዘሎ መግቢ ተደየላ ኣብቲ ከብድኻ ከምልሰካ ይደሊ ሕጂ ድበዝሕ ሰብ ብኸምኢና ነንእሽተይ ብልዓ ንብለክን ምክንያቱ እቲ መግቢ ወላ ሓንቲ ተደይብልክን ኣብ ከብድኽን ሽዑ ክሓቅቕ ኣይክእልን እዩ ናብ ማዓንጣ ክሓልፍ ኣይክእልን እዩ መግቢ ድበላዕናዮ ከዓ ኣበይ ናብ ደምና ኣቱ ኣብቲ ማዓንጣ ብኣፍና ገይሩ ከይዱ ኣብቲ ማዓንጣ እዩ ናብ ደም ድውሃሃድ ማለት እዩ እቲ ኣብዞርፕሽን ንብሎ ኣብኡ ድኸይድ ሕጂ መግቢ ወላ ሓንቲ ደይትበልዕ ትኾንካ እቲ ናትካ ናይ ደም ሽኮር ተቲሒዙ እሱ እውን ከምልሰክን ስለ ዝኽእል ወላ ትስእ ኣቢልክን ንእሽተይ ጥዕም ከተብላ ተኽኢልክን እሱ ክሕግዘክን ይኽእል እዩ ናይ ተምላስ ምእንታን ከይገድድ ናይ መወዳእታ ስትረስ ተለካ ድኻም ተለካ ወላ ብደይ ጥንሲ ኸማን ተደኺምካስ ዋይ ከምልሰኒ ደልዩ ገለ ትብል ስለምንታይ እቲ ነብስኻ ኣዕርፍ እዩ ደብለካ ደሎ ሕጂ ከምኡ ትስማዓክ እንተሎ ወይ ደጨናቕክን ገለ ነገር ተሎ እሱ ማኔጅ እንዳገበርክን ድቃስ ከዓ ኣይተውሕዳ ማለት እዩ ከምቲ ድበልኮ እቲ ኖርማል ዓይነት ናይ ኣብ ብዙሕ ሰብ ንሪኦ ነገር እንተኾይኑ ካብ 6 ስጋብ 14 ደሎ ሰሙን እዩ ከምኡ ክገብረክን ኣክንዲ ብዙሕ ትበልዓ ነንእሽተይ እንዳበላዕኽን እቲ ከብድኽንሲ ጥርሑ ክኸውን የብሉን ሕጂ ምእንታን ክርዳእክን መግቢ ምሽ ንበልዕ ብኣፍና ይኣቱ ሽዑኡ ብጎሮሮኻ ገይሩ ኣበይ ኸይድ ኣብቲ ስቶመክ ኸይድ ኣብዚ ማለት እዩ ኣብዚ ከብዲ ሽዑ ኣብቲ ከብዲ ቁሩብ ግዜ ገይሩ ሽዑኡ ናብቲ ኣብዚ ንእሽተይ ማዓንጣታት ትሪኦ ዘለኽን እዚ ኣብዚ ንእሽተይ ማዓንጣታት ይኸይድ ማለት እዩ ሽዑኡ ብኡ ገይሩ ናብዚ ረጒድ ነገር ትሪኦ ዘለኽን ናብዚ ብኡ ገይሩ ሽዑ ከም ቀልቀል ኮይኑ ይወፅእ ማለት እዩ ሕጂ እቲ መግቢ ናብዚ ማዓንጣ ክበፅሕ ኣለዎ ንዓኽን ንቆልዓን ምእንታን ኣብ ደምክን ክወሃድ ንዓኽን ንቆልዓን ደድለይክን ምእንታን ኣብ ደምክን ክፀንሕ ድበዝሕ ግዜ ናይ ተምላስ ነገር ግን ካብዚ ከብዲ ካብዚ ስቶመክ ድብል ደሎ ብዚ ትሪኦ ዘለኽን ካብኡ ድምለስ ደሎ ሕጂ ካብኡ ይምለስ እንተሎ ወላ ሓደ ኣይሓለፈን ማለት እዩ ንዓኽን ንቆልዓን ደድለይክን እቲ ተምላስ ተበዚሑ ማለት እዩ ሕጂ ብኸምኡ ኢና ነንእሽተይ
ግን ቅልጥፍ እንዳበልክን ብልዓን ብለክን ኣብ ትኸብድኽን ብዙሕ ኣይኹን ምእንታን ከም ልሰክን ከይደሊ ሕጂ ሎም ሰዓት 8 ናይ ንኮተ ፅሕን ተቆሪስክን ሽዑ መይስን ከዓ ሰዓት 9 ኸ ንእሽተይ ነገር መይልስን ከዓ ሰዓት 10 ንእሽተይ ነገር ከምኡ እንዳበልክን ምሳሕ ሽዑ ምሳሕ ምስ በልዕኽና ስጋብ ድራር ከምኡ ኸ ትገብራ ማለት እዩ ሕጂ ብሓንሳብሲ ኩሉ ደይ ምብላዕ ካልኣይ ከዓ እቲ ቆልዓ እንዳገጀፈ ክኸይድ ከሎ እንታይ ይኸውን ኣሎ ነቲ ከብዲ እንዳደፍኦ ይኸይድ ኣሎ ማለት እዩ ሕጂ ከምኡ እንተኾይኑ እቲ ኦልሬዲ ከም ልሰክን ይደሊ ኣሎ ኣብ ልዕሊኡ ከዓ እቲ ከብዲ ይጭበጥ ኣሎ ማለት እዩ ሕጂ ንኢሱ ስለ ዘሎ ቀስ ብቐስ ነንእሽተይ ከም ቆልዓ ማለት እዩ ምሽ ንቆልዑ ብሓንሳብ ኣይተጥብቦም ኒኻ ነንእሽተይ እንዳገበርካ ናይ ጥንሲ ከዓ ናትንካ ከምኡ እዩ ማይ ብብዙሕ ስተያ ምክንያቱ እቲ ተምላስ ክትምልስ ከለካ እቲ ማይ እንተላይ ስለ ዝኸይድ ደሎ እሱ ኣይተውሕዳ ከምዚ ጨና ብዙሕ ጨና ዘለዎ መግቢ የምልሰክ እንተኮይኑ ንዑ እንዳ ኣቐነስክን ተምላስ የበርትዓክ እንተሎ ከዓ እዚ መሪር ነገር ደይምብላዕ ስለምንታይ ምክንያቱ ከተምልሳ ከለኽን በፍንጫኽን ገለ ከይሕመክን ማለት እዩ ድኻም ከምቲ ድበልኮ ዓብ ነገር ስለ ዝኾነ ኣዕርፋ እቲ ቫይታሚን B6 ድበሃል እውን ከምኡ ክሕግዘክ ንኽእል እዩ ናይ ተምላስ ድስማዓክን ምእንታን ከጉድሎ እዚ በዓል ለሚን ጅንጅብል ጌርካ ሻሂ ምስታይ ምሻሎ ድጠቕመካ ነገር ከምኡ እውን ክትሰትያ ትኽእል ኣይኽን ንዕኡ ክሕግዘክን ኣብ ልዕሊኡ ከዓ ነቲ ከምኡ ትሰትዮ ማይ ይትከኣልክን ኣብ ነብስኽን እታ ሓንቲ ክፀቕጠላ ድኽእል ሃይፐር ኤሜሲስ ግራቪዴረም ድበሃል ኣሎ እዚ ብጣዕሚ ብዙሕ ደም ልሰካ ወላ ኣምሊስካ ደይቋርፅ ስቕኢልካ ከተምልስ ትደሊ ማለት እዩ እዚ ብብዙሕ ኣይንሪዮን ኢና ካብ 3 እስካብ 2% ኣብ ፖፑሌሽን ንሪኦ እዩ እዚ ብደይ ምቁራፅ ማለት እዩ የምልሰካ ኣብዚ ከዓ እንታይ ንርኢ ብብዙሕ ሚዛን ይጎድል ናይታ ሰበይቲ ብምሒር ስለ ደምልሰካ ከዓ እቲ ማይ ኣብ ነብስኻ ስለ ዝውሕድ ዲሃይድሬሽን ንርኢ ማለት እዩ ኣብ ከምዚ ዓይነት ድበዝሕ ግዜ ወይ ኣብ ሆስፒታል ድቅሳ ወይ ከዓ እቲ ብምሒር ተምላስ ምብዛሕ እቲ ጥንሲ እውን ክኸይድ ይኽእል እዩ ሕጂ ከምዚ ይገብረክ እንተሎ እቲ ምምላስ ምቁራፅ ሳቢክን ስቕ ኣይትበላ ናብ ዶክተር ክንኪዳ ድበዝሕ ግዜ እቲ ኣብ ጥንሲ እቲ ከም ልሰካ ድደልዮ ተቋሪፅካዮ ወላ ሓንቲ ሽግራይ ንርኢና ማለት እዩ ኣብ ገሊኡ ሰብ ኣሎ ከዓ በቃ ብምሒር ምምላስ እቲ ጥንሲ ድኸይድ ኣሎ ሕጂ እቲ ኣብ ገዛ ኮንክን ተምላስ ምቁራፅ ሳቢክን ብምሒር ተምላስ እቲ ናትክን ሽንቲ ከምዚ ሕብሩ ከምዚ ደም ድሎ ክመስል እንተጀሚሩ ሚዛንክን ይጎድል እንተሎ ወይ ከዓ ፅሩሩ ይብለክን እንተሎ ናብ ዶክተርክን ኪዳ ስለምንታይ ናብ ዶክተርን ከይዳ ኣለና ከምዚ ዓይነት ተምላስ ክገብረልክን ከሎ ከኒና ክንበክን ንኽእል ኢና እዚ ከኒና እንታይ ይገብር ነቲ ከም ልሰክን ድደሊ ደሎ የጉድሎ ወይ ከዓ ናይ ገሊአና ኣሎ ከዓ ከም ስርዓት የጥፍኦ ማለት እዩ እዚ ሕጂ ተሓሲብክንኦ እስኽን መግቢ በሊዕኽን ኣብቲ መዓንጣኽን ምስ በፅሐ እዩ ኣብ ነፍስና ክሰርሕ ድኽእል መግቢ ካብ ከብዲ ይምለስ ተሎ ግን ንዓኽን ዳኣኽለክን የለን ነቱ ቆልዓ ኣብ ማህፀንክን ድዓቢ ደሎ እውን ኣያኽሎን ኣሎ ማለት እዩ ምክንያቱ ንቆልዓ ብኸመይ ይሓልፎ እቲ ንሕና ድበላዕናዮ ኣብቲ ደምና ምስ ተዋሃደ እቲ መግቢ ሽዑኡ እቲ ግሉኮስ ድበሃል ናብቲ ቆልዓ ኸይዱ ሓይሊ ሂቦ ነቲ ቆልዓ ማለት እዩ ብኸመይ ካብ ደምክን ብመድሓንቲ ገይሩ ናብ ቆልዓ ይሓልፍ ተምላስ ተምልስኦ ተለኽን ሞኻ ብብዙሕ ተምልስኦ ተለኽን ሓደ ንዓኽን ዳኣኽለክን ኣይትረኽባን ኣለኽን ካልኣይ ከዓ ነቲ ቆልዓ ዝኾነ ኣይረክብን ኣሎ ማለት እዩ እቲ ቆልዓ ደድልዮ ደይረክብ እንተሎ እሞኻ ይቃፀፀክን እንተሎ ካብቲ ንዓኽን ደይብልክን ይቃፀፀክን ኣሎ እቲ ቆልዓ ማለት እዩ ነብስና ንዓና ንኸድሕን ጥራይ ድሓስብ ንዓና ደይ ኣኽልና ተኾይኑ ነቲ ጥንሲ ወይ ቀልጢፍ ከም ተሓርሰ ክገብሮ እዩ ወይ ከዓ እቲ ጥንሲ ክኸይድ ይኽእል እዩ ምክንያቱ እቲ ንዓኽን ደድልየክን ተደይለ ከመይ ገይሩ ናብ ቆልዓ ሓልፍ ይኽእል ራይት ብብዙሕ ትመፃኒ ከኒና ትሂቦምኒ ናይ ተምላሲ ክወስዶ ይኽእል ዶ ትብላኒ ብከምዚአ ኩሉ ግዜ እወውሰዶ ምክንያቱ ንዓኽን ንቆልዓን ደድለክን ኣብ ነብስኽን ክፀንሕ ድብለክን እዚ ስለ ዝኾነ ካልእ ሕቶ ዝኾነ ተለኩም ኣብቲ ኮመንት ፀሓፍለይ ሕጂ ግን ብሩኽ ለይቲ